ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ውሩይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰመረ? ዓምዲ እንታይ ትምኽሩኒ ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳ እያ ትዕንብብ ዘላ እሞ፣ ንሕና ብወገንና ክትቅጽልዎ ኢና ንላቦ። ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ክልተ ደብዳቤታት ኢና ክነእንግደኩም መጺና ዘለና። ከምቲ ወትሩ ተሳትፎኹም ዘይፍለየና፣ ክሳብ ፍጻሜ ብኣኽብሮት ምሳና ጽንሑ። ሰናይ ምክትታል። ሰላም ክቡራት ተኸታተልትን ኣዳለውትን ሲነማ ሰመረ፣ ከመይ ኣለኹም? ሓንቲ ሕቶ ነይራትኒ። ናይ መሓዛይ ዘጋጠማ ፍጻሜ እዩ። ቅድሚ ሓደ ዓመት ኣቢሉ ሓደ ሰብ ብናይ ሓበሻ መደንዘዚ ኣደንዚዙ ጾታዊ ርክብ ከም ትፍጽም ገበረ። ካብ ኩሉ ዘሕዝን ድማ ብጓላ እያ ነይራ። ድሕሪ እቲ ፍጻመ ኸኣ ኣብ ነብሳ ፍሉይ ተርእዮታት ክትከታተል ጀሚራ። ንሱ ኸኣ ብርሕማ ጻዕዳ ፈሳሲ ክተፍስስ ንቡር ተርእዮ ኮይንዋ። እቲ ጻዕዳ ፈሳሲ ጨና ኾነ ካልእ ፍሉይ ሕብሪ ከም ዘይብሉ እያ ትነግረኒ። እታ መሓዛይ እዚ ኩሉ ጸገማ ንዓይ ጥራይ እያ ነጊራትኒ። ንዓይ ግን ልዕሊ ዓቕመይ ስለ ዝኾነኒ ናባኹም የብሎ ኣለኹ። ንስኹም ኣብ መደብኩም መብርሂ ክትህቡኒ ብትሕትና ይሓትት። ንእትህቡኒ ገላጺ መብርሂ ድማ ኣቐዲመ የመስግነኩም። ሽመይ ይተዓቀበለይ። ሰላም ዝኸበርካ ሓፍትና፣ ፈለማ ስለቲ ንመሓዛኺ ተገዲስኪ ካባና ምኽሪ ምድላይኪ ከነመስግነኪ ንፈቱ። ብምቕጻል፣ እዚ ኣብ መሓዛኺ ወሪዱ ዘሎ ተርእዮ ካብቲ ብሕብረተሰብና ኣዝዩ ነውሪ ዝኾነ ግህሰት እዩ። ምኽንያቱ ናይ ሓበሻ መደንዘዚ ምጥቃም ብሃይማኖትን ሕብረተሰብናን ፍንፉን ዝኾነ ተግባር እዩ። ካብ ኮነ ግን ንመሓዛኺ ንብላ እንተ ደኣ ሃልዩ፣ እቲ ክስተት ከምቲ ኣብ ዝሓለፈ ምኽርና ዝገለጽናዮ መጠቅጠቅ ዘይብልን ዘይጨኑን ጻዕዳ ርሕማዊ ፈሳሲ እንተ ደኣ ኮይኑ ንቡር እዩ። ዝኾነ ዘሰክፍ የብላን። ምኽንያቱ እዚ ፈሳሲ ንጽሬት ከባቢ ርሕሚ እወታዊ ኣበርክቶ እዩ ዘለዎ። እቲ ሕብሪ ናብ ብጫ ወይ ቀጠልያ እንተተቐይሩ ግን ብቐሊሉ ክፍወስ ዘይከኣል ምልክት ሕማም ክኸውን ስለ ዝኽእል ተቐላጢፋ ኣብ ቀረባኣ ናብ ዝርከብ ማእከል ጥዕና ክትከይድን ሓፈሻዊ መርመራ ከተካይድን ኢና ንላበዋ። ብፍላይ በቲ ኣብ ላዕሊ ገሊጽክዮ ዘለኺ መሰረት ብዝሒ እንተ ደኣ ሃልይዎ ካልእ ሳዕቤን ክህልዎ ስለ ዝኽእል ሕክምናዊ ሓገዝ ከድልያ እዩ። ብዓቢኡ እውን እዚ ኣጋጢምዎ ዘሎ ካብ ዓመጽ ፈሊኻ ዝረአ ስለ ዘይኮነ ናብ ዝምልከቶ ኣካል ሓቢራ ምሉእ መርመራ ከተካይድ እዩ ዘለዋ። ደንዚዛ ስለ ዝነበረት ሕማም እውን ሓሊፍዋ ክኸውን ይኽእል እዩ። ስለዚ ሽታ ዘይብሉ ጻዕዳ ፈሳሲ ኣብ ምፍሳስ ንቡር እዩ። ካብኡ ወጻኢ እንተኾይኑ ግን ጥዕናዊ ጸገም ስለ ዝኾነ ግቡእ ሕክምናዊ መርመራ ብምክያድ ኩነታታ ክትፈልጥ ኣለዋ። ዝኸበርካ ሓፍትና፣ ንሳ በዚ ወሪድዋ ዘሎ ሽግር ክትሕባእን ንሕክምና ምኻድን ክትጸልኦ ስለ ትኽእል፣ ባዕልኺ ዋላ ናብ ካልእ ዝውጽእ ኣለና ኢልኪ ወይ ካልእ ሓሳብ ተጣቢብኪ ናብ ሕክምና ተትወስድያ ክንደይ ብሉጽ ነገር ምኾነ። በዚ መልስና ዓጊብኪ ክትኮኒ እናተመነና፣ ኣብ ቀጻሊ ባህሊ ትሕዝቶ ክሳብ ንራኸብ ዓወትን ኣሳልጦን ንምነየልኪ። ሰላም ናይ እግዚኣብሄር ምሳኹም ይኹን። ሲነማ ሰመረ ከመይ ኣለኹም? ኣነ ሓንቲ ካብቶም ንመደባትኩም ብጥብቂ ዝከታተል እየ። ሎሚ ምኽሪ ወይ ሓገዝ ካባኹም ስለ ዝደለኹ እየ ዝጽሕፈልኩም ዘለኹ። ንእትገብሩለይ ኩሉ ድማ ኣቐዲመ ብስም እግዚኣብሄር ከመስግነኩም ይደሊ። ብመንፈሳዊ ህይወት ተኾስኪሰ ዝዓበኹ እየ። እንተ ኣብዚ ሕጂ እዋን ግን ኣይግድን። እቲ ምኽንያት ከኣ ጓል 23 ዓመት ከለኹ እየ ተመርዕየ። መርዓይ ታህዋኽ ነይርዎ እየ ዝብል። ምኽንያቱ ቅድሚ መርዓና ምስ በዓል ቤተይ ጽቡቕ ኢና ነይርና። ድሕሪ መርዓና ግን ኣይግድን። ስድራይ ማእከላይ መነባብሮ እዩ ዘለዎም። በዓል ቤተይ ነበር ካብ ደገ ንሱዳን ንመርዓ ኢሉ ምስ መጸ ከም ኖርማል ሰብ ዘለኒ የብለይን ኢሉ ወላ ሓደ ኣይገበረን። ናይ መርዓና ወጻኢታት ኩሉ ብስድራይ እዩ ሓሊፉ። ኣነ ብወገነይ መርዓ ክገድፎ ከይብል ከኣ ኣብ ውዱእ ግዜ ኮይኑ። በቃ ንኣምላኽ እዚዩ ዕጫይ ጥራይ ኢለ ኣማሪረ። ከም ዘይሓልፍ የለን ግን መርዓ ሓሊፉ። ዝገደደ ከኣ ኣብ ሕጽኖት እዩ። ሰልዲ ከውጽእ ኣይደልን እዩ። በቃ ኣስቤዛ ተወዲኡ እንተኢለዮ ክጥሕረኒ እዩ ዝደሊ። ኣዲኡ ንርእሳ ፈሪሓ ንዓይ በልዮ እያ ትብለኒ ነይራ። ዘይውዳእ የለን ሕጹነትና ተወዲኡ ናብ ዓዱ ተመሊሱ። ብድሕሪኡ እውን ጠባዩ ኣይርድኣካን እዩ። ካብ ንዑ ናይ ቀለብ ገንዘብ ስደደለይ ክብሎ ንሓወይ ክብሎ እየ ዝቐለኒ። ግን ንዓይን ንስድራይን ብሰንከይ መንዓዊ ኮይኑ ከይገድፎ መጀመርታይ ንዑ እየ ኣፍቂረ። እንተ ንሱ ግን ልበይ ፈሊጡ ከምቲ ዘየሎ እዩ ዘሳቕየኒ። መወዳእትኡ ግን በቃ ከም ዘይሓልፍ የለን ብሓገዝ ስድራይ ናብ ኤውሮጳ ኣትየ። ኣብዚ ሕጂ ሰዓት ብሓንሳብ የለናን፣ ግን ተተቐየረ ኢለ ተጸብየዮ እየ። መወዳእትኡ ግን ዝነበረ ፍቕርና ብፍትሕ ተዛዚሙ። ኣብ መንጎ ቆልዓ ኣለና፣ ሕጂ ወዲ 5 ዓመት ኮይኑ ኣሎ። ብሰንኪ ስድራይ ኢና ተፈላሊና ኢሉ እዩ ንሰባት ዘዕልል። ስድራይ ግን ከበርዮም ኢሎሞም። ንዓይ በዲሉ ከይኣክል ናቱ ኣበር ሸፊኑ ስድራኣ ሓዳርና በቲኖሞ ኢሉ ከጸልሞም እዩ ዝውዕል። ንውላድና እውን እንተኾነ ብፍጹም ደዊሉ ደሃይ ገይሩሉ ኣይፈልጥን እዩ። ኣነ ድየ በደለኛ ኢለ ንነብሰይ ሓተየ፣ ግን ንኹሉ ተጸሚመ 8 ዓመት ተጸብየ። ንብላሽ ግዜ ኣጥፊኤ ንነብሰይን ንውሉደይን በዲለ። ኣብዚ ሕጂ እዋን ውሉደይ በይኑ ስለ ዝኾነ ማማ ባባ ደልየ እናበለ የረብሸኒ። ኣነ እውን ብወገነይ ሓደ ቆልዓ ሒዘ ዕድመይ ከባኽኖ ኣይደለኹን። በዚ ድማ ብስድራይ ዝመጸ ኣብዚ ቀረባ እዋን ተላልየ ነይረ። እቲ መጀመርያ ደሃይና ከይገበረ ኣይውዕልን እዩ ነይሩ። እንተ ሕጂ ግን ኣይግድን። ኣብ ሰሙን ሓንቲ መዓልቲ እዩ ዝድውል ዘሎ። ካብ ንላለ 10 ወርሒ ጌርና ኣለና። ግን ዋላ ንሱ ጠባዩ ምርዳእ ኣብዩኒ ኣሎ። ንነብሰይ ብድላ ከይህሉ ፈሪሐ ጭንቀት እውን ገይረ። ዝጓዳእ ባህሪ የብለይን። ካብ ንሰብ ክጎድእ ንነብሰይ ክጎድእ እዩ ዝሕሸኒ። ዕድለየ ዘማርር፣ ኩሉ ግዜ ስድራይ ብኹሎም ደቆም ቀሲኖም እዮም። ብኣይ ግን በቃ ምቕሳን ስኢኖም። ካብ ገዛ ሓደ ዕሽር ግድን ዘጉሂ ግድን ክህሉ ስለ ዘለዎ ድዩ ስድራይ ብኣይ ክጉህዩ ተፈሪዶም ክብል ጀሚረ። ካብ ኣሕዋተይ እታ ዝመስከንኩ ኣነ እየ እንተበልኩ ምግናን ኣይኮነን። ምስ ሰብ እውን ጽቡቕ ሕውስ ባህሪ እዩ ዘለኒ። መልክዐይ እውን ምግናን ከይመስል እምበር ዝወጸኒ የብለይን። ግን እንታይ ይዓብስ? ጽብቕትን ዕይንትን ኮይነ። ኣብዚ ሕጂ ሰዓት ባህርያተይ ተቐይሩ ኣብ ገዛ ተዓጺኸ ምብካይ ጥራይ ኮይኑ ቀለበይ። ንኣምላኽ እውን ከማርር ጀሚረ። ብሰንኪ እዚ ኩሉ ጭንቀት ፍሽኽታ ዘይፍለዮ ዝነበረ ገጸይ ፍሽኽታ ተሓሪምዎ። ምስ ሰብ ዝሕወስ ዝነበርኩ ካብ ሰብ ርሒቐ በቃ ሕማቕ ጥራይ ክገብር ነብሰይ ይደፋፍኣኒ ኣሎ። እንተኾነ ውሉደይን ስድራይን ስለ ዝረኣዩኒ ብዓቢኡ እውን ብመንፈሳዊ ህይወት ተኾስኪሰ ዝዓበኹ ብምዃነይ ቁሩብ ካብቲ ሰይጣናዊ ሓሳብ ህድእ እብል። በጃኹም ካብ ዘለኹዎ ጭንቀት ብምንታይ ክገላገል ይኽእል? ተገዲስኩም መልሲ ስደዱለይ። ናይ ሓቀኛ ህይወተይ ዛንታ እዩ። ካብ ሓፍትኹም ደላይት ምኽሪ። ሰላም ዝኸበርኪ ሓፍትና፣ ፈለማ ስለ ተገዳስነትኪ ከነመስግነኪ ንፈቱ። ብምቕጻል ጸላኢኺ ይጨነቕ፣ ብዝኾነ ነገር ዘጨንቕ የብልክን። ኩሉ ንግዚኡ እምበር ኣብ ዝሓጸረ እዋን ብሩህ ተስፋ ከም ትርኢ ሙሉእ እዩ ተስፋና። በዚ ዝጸሓፍክልና በዓል ቤትኪ ነበር ብጣዕሚ እዩ ከሲሩ። ንስኺ እውን እንታይ ዘይገበርኪ? ናይ ፈለማ ኣፍቃሪ ኮይንኪ ክትቀብጽዮ ኣይከኣልክን። ብዝኾነ ግን ኩሉ ሓላፊ እዩ፣ ኣብ ጥፉእ ኣይትዛረብ ክፉእ እዩ ነገራቱ። ንሕጂ ኩነታትኪ ንግበር። ዝኸበርኪ ሓፍትና፣ እቲ መልሲ ኣብ ኢድኪ እዩ ዘሎ። በቲ ሕሉፍኪ ባዕልኺ ኣይትተኣሰሪ። ነብስኺ ኣልዕሊ፣ ከም ቀደምኪ ምስ ሰባት ተላለዪ፣ ሰሓቒ፣ ተዘናግዒ። ኣብ ቤትኪ ኮፍ ኢልኪ ተዓጺኺ ዘንብዕ የብልክን። ደሓር ድማ ኣብ ክልተ ኣወዳት ከምዚ ኮይነ ኢልኪ ነብስኺ ዘውድቕ የብልክን። ቅድሜኺ ነዊሕ ጉዕዞ እዩ ዘሎ። ስለዚ ከም ቀደምኪ ልብኺ ከፊትኪ ኣብ ዝኾነ ኣጋጣሚ ብዘይ ዝኾነ ኣፈላላይ ምስ ሰባት ተላለዪ፣ ሰሓቒ። እቲ ሓቀኛ ጽቡቕ መንነትኪ ኣርእይዮም። ካብቲ ብሰንኪ ጭንቀት ንሕማቕ ነገራት ዘኽፍኣኪ ዘሎ ነገራት ክትድሕኒ ድማ ከም ቀደምኪ ናብ ቤት ኣምላኽ ተመላለሲ። ካብ ጎንኺ ድማ መጽሓፍ ቅዱስ ኣይትፍለዪ። ዝኸበርኪ ሓፍትና፣ እዚ ኣጋጢሙኪ ዘሎ ጸገም ከም ተራን ቀሊልን ሽግር ሓሲብኪ ንኹሉ ነገራት ብዓወት ከም ትብህድዮ እመኒ። ኣብ መልክዕን ልቦናኽን ኣሚንኪ ድማ ንኹሉ ከም እትሰግርዮ ምስ ውሽጥኺ ቃል እተዊ። ካብ ኩሉ ድማ ርእሰ ተኣማንነትኪ ከየጥፋእኪ ኩሉ ኣብ ውሽጥኺ ጸርቂ ምስ ኩሉ ሰብ ሕጉስቲ ኩኒ። ሽዑ ኩሉ ትደልዮ ሕልምታትኪ ክጋሃደልኪ እዩ። ዝኸበርኪ ሓፍትና፣ ደገ ወጺኻ ምስ ሰባት ምልላይ ዘሕፍረክን ዘይትድግፍዮን እንተኾንኪ ግን ኣብዛ ቻነልና መደብ ምርካብ መጻምድቲ ኣለና። ናይቲ ትደልዮ መጻምድቲ ዝርዝራቱ ጽሒፍኪ ምስ ትልእክልና ክትረኽብዮ ዘጸግም ከም ዘይኮነ በዚ ኣጋጣሚ ክንገልጸልኪ ንፈቱ። በዚ ዝሃብናኪ መልሲ ዓጊብኪ ክትኮኒ እናተመነና ካብዚ ኣጋጢሙኪ ዘሎ ጭንቀት ወጺእኪ ኣብ ዓወትን ሓድሽ ህይወትን ክትበጽሒ ሙሉእ እዩ ተስፋና። ኣብ ቀጻሊ የራኽበና። ሰሰናዩ ንዓኺ። ክቡራት ተኸታተልቲ መደባት ሲነማ ሰመረ፣ ሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና እናተሓሳሰብና፣ ምስ ዝቕጽል መደባትና ንሓድገኩም። ሰላም ወሰናይ ንዓኹም።